كل عامة ملو أوشت كندا ترى يهون نمبر تذكي ملوه مالزيو جيم دتكمل لازم ايرلاين اير كندا ويست جيت انت قاعد من لو ما عند ماشي لكم فلايتي ساعات شو مونت انا مشيت نيرو ساعات شو مونت فلايت نيرني انا ما بغزيهم كبصحي لاو قلطيفه وانت ساعات 4 دقيقه وصي بليز ناي مشيت ندحركينو دو على فلايتكم كاب ساعات 5 نيو ندحركين فلايتكم قلطيفكم متو ايفن قد ما 3 ساعات كتمصحوا دغباكم ايربورت قد 3 4 ساعات كاو غزا متو مهنياتو بزح ጊዜ ተጓዓዝኩም ክትኮኑ ትኽእሉ ኢኹም ብዙሕ ጊዜ ፍላይት ተጠቂምኩም ክትኮኑ ትኽእሉ ኢኹም ካብ ቦታ ናብ ቦታ ወላ ካብ ሃገር ናብ ሃገር ኣነ ዋላ 2 ዓመት ሙሉ ኣብ ውሽጢ ካናዳ ጥራይ ይኹን እምበር ተጠቂመ ኣለኹ ማለት እዩ ግን ዝጥቀመለን ዝነበርኩ ፍላይት ላይክ ኤርላይን ኤር ካናዳ ዌስት ጄት እየ ዝጥቀም ነይረ ማለት እዩ ካልእ ወላ ኣለዉ ንዓነ ጥራይ ዝጥቀመለን ነይረ ምክንያቱ ሰን የሓስራ ዋጋ ወላ ቲናተን ኣገልግሎትካ ደሓን እዩ ኢለ ማለት ይጥቀም ነይረ ኣነ ኣደኑ ከም ገለ ክብል دتكملن زنوركو لايك ايرتكيد قرطلن زنوركو ويب سايت دما booking.com كوم دما تريب بحال ኣለዋ بغلتين نتقم نيره بغلتين نتقمكو ግን አይ ዶንት ኖ መጀመሪያ ጊዜ booking.com ቆርጥ ከለኹ ባለ ቆርጥ የኔራ ሰባይ ኮን ቆርጥልኝ ተጋጊ ካል ኤርላይን መርጽ ፌለር ዲም ገለ ዝባሃሉ አለው ኣብ ስክሪን ከገድፈልኩም ፕሊዝ በትናተም ከይተቆርጡ በጃኹም እንታይ ያጋጥም ነው ማለት መስሊኩም فلايتي ساعات شو مونت انا مشيت نيرو بغزي كبصحي لاو قلطيفه وانت ساعات 4 دقيقه وصي بليز ناي مشيت ندحركينو دو على فلايتكم كاب ساعات 5 نيو ندحركين فلايتكم قلطيفكم متو ايفن قد ما 3 ساعات كتمصحوا دغباكم ايربورت قد 3 4 ساعات كاو غزا متو مهنياتو اب ايرم اب وشت كتما خلو قطرينا ايربورت قد ممصي رايسي ساعات مولو غير اب منغد تراي درجه كواب 2 ساعات غير مالت لو ما بدي حاسس مالت كاب غزا ساعات 4 نقل ندوصو شديشن قالن اتي مالت اولموست 2 ساعات بلو سو نايمشت نحركين فلايتكم قلطيفكم كتمصالوكم نا ايربورت قد 2 ساعات 3 ساعات مالت ولا 4 ساعات غورو وناس انت يقدمك ما منغدي تفلطونيهم ኤሌመንት ምፍላይ ክራውድ ይበቃ ይታዓጪ መንገድ ይገለ ሰው ተጠንቀቁሉ قلطيفكم ምጽኡ በግዚው ካላይ ደሞ ዘ ሃንድ ባግ ምሻሉ ናይ ኢድ ቦርሳ እሳ ኖርማሊያ ተፈቀደ ፍሬም ደውልኻ ንመጀመሪያ ጊዜ አለው ማዕቀን ኣለዎም ነታ ማዕቀን ዘሪእኻ ኣብ ኣፈትና ይብሉ ኣሳ እንድሕር መሊኣ ወይ ካ ተዚኣት ቦርሳኻ ክትከፍለላ ኢኻ ትባል ግን ኣብ ካለ ኣብዞም ዌስት ጄት ኤርላይን ኤር ካናዳ ዝባሃሉ ወላ ኤር ማውንቴን ንገለ ደሞ ዝባሃሉ ኣለዉ በሰለሱ ተጠቂም ኣለኹ ፈትና ኢሎም ይፈልጡኒ ምክንያቱ ሃንድ ባግ ስለዝኾነ ኖርማሊ ኢሎም ይምራሕሱ ሶ ክንደይ ጊዜ ብኦም ከይረለኹ 2 ዓመት ሙሉ ተጠቂም ኣለኹ ከፊለላ ይፈልጥኒ ንመጀመሪያ ጊዜ ክፈሊሎም ነው ማለት እዩ ፈትና ኢሎም መእተው ኣብያትኒ ንብረት ኣብ ጀሕላ ነይሩ ቁርብተይ 82 ቅርሺ ከፊሎም ማለት እዩ ሶ ፕሊዝ ሃንድ ባግ ክትጥቀሙ ከለኹም ትጥቀሙሉ ኤርላይን ድማ ፍለጡ ማለት እዩ እንደን ዝሓሸ ክኾን ኣለና ብፍላይ ኤር ማውንቴን ኤር ካናዳ ዌስት ጄት በኋላ ዜንተን ዝሓሸ ማለት እዩ ኣነ ድፈልጠን ካለ ድማ ጠቂምኩም ትፈልጡን ኣርኪንኩም ድማ ኣብ ኮመንት ሪኮመንድ ግበርኒ ሶ ነዛ ድበልኩም ዛ ፌለር ያገለ ዝበሃል ኣይ ዶንት ኖ ከይትጥቀሙላ ፕሊዝ ከይትጥቀሙላ ወላቶም ናፍቶም ዌስት ጄት መጽ ንምንታይ ናፍቲ ሰሊድኩም ወይ እንታይ ጽገም ገለልዮም ያ ክትቆርጥ ከለኻ ተጋጊኻና ቶም ፌለር ዝበሃል መርጽ ካለሙኒ ሶ ናቴ ጊጋ ኣይ ኖ ግን ተጋጊኹም ሶም ድማ ክትመርጹ ከለኹም ላይክ ትራንዚት እንድሕራልዩ እንታይ ትመርጹ ኣለኹም ኣየር ክትንቀቑለኩም ዛናቴ ሕቆይ ከይብለኹም ማለት እዩ ትመርጹ ኤርላይን ድማ ክትፈልጡ ኣለኩም ኣብ ዲስክሪፕሽን ገድፈልኩም የተን ትቆርጽለን ትኽእሉ ማለት እዩ ኩሉ ግዜ ብአነ ቆርጻነ ተን ቡኪንግ.com ትሪፕ ዝበሃላ በእንጌርኩም ቁረጹ
فلايت نهار عليكم ولا ناي كاب كتما ناب كتما ريو كاب كتما وصادي كاب هاجرنا هاجر دقل داركين سن بيلاس لزوانا كتامين سو نعن ريكومند هاجروكم يزدلي سو يا نزي مسل مالتي سخون ما خو مخيغات ماكم يلي يسرع له ذا فيديو سو يا سي يو سون سبسكرايب ولا ترسعوا تم سبسكرايب كيغوركم تعرفوا لايك دما غورو see you next time